ዝተረሓሓቐ ሰብ ሃንደበት ዝራኸበሉ መንገዲ ይህሉ እዩ። ባሕሪ ተሻጊርኩም፣ ዓዲ ቀይርኩም፣ ሃንደበት ናይ ቁልዕነት ኣፍቃሪትኩም ተትረኽቡ እንታይ መተሰምዐኩም? ንዝረሓቕኩማ፣ ንዝገደፍኩማ እንተትረኽቡ እንታይ ይመስለኩም? እንታይ ይስምዐኩም? ኤርምያስ እየ ካብ ሰሜን ኣሜሪካ። እዛ ዝርሕቃ ዝነበርኩ ኣብቲ እዋን ይጸልኣ ነበርኩ ጓል ሃንደበት ርእየያ። ድሕሪ ክንደይ ግዘ ኣብ ሰሜን ኣሜሪካ ርእየያ ረኺበያ። ምስ ረኣኽዋ መሬት ተኸፊታ ተትውሕጠኒ ቃሕ ምበለኒ ነይሩ። ኣፍቃሪተይ ዮዲት ብስንባደ ክሳብ ትደናገጽ ኢዳ ሒዘ እናጎተትኩ ናብ ካሊእ መንገዲ ወሲደያ። ዮዲት ኩነታተይ ገሪምዋ እንታይ ኢኻ ኮይንካ ክትብል ጠይቓትኒ። ቁሩብ ከብደይ ሒሙኒ ኢለያ ሓስየ። ምስ ዮዲት ኩሉ ነገር ብግልጺ ንምዝርራብ ተስማዕሚዕና ስለ ዝነበርና ክሓብኣኒ እዩ ኢላ ኣይገመተትን። ክነግራ ተበልኩኸ እንታይ ኢለ እየ ዝዛረባ? ሕብራ ቅድሚ ክንደይ ዓመት ዝፈልጣ ናይ ኢለመንት መማህርተይ እያ ኢለ ድየ ዝዛረባ? ካብ ወዲ ብዝጠንከረ ኢዳ ናነኻኸአት ንመጀመርታ ግዘ ድንግልናይ ዝወሰደትኒ ኣብረሀት እያ ኢለ ድየ ዝዛረባ? ኣይኾነን ኧረ። እቲ ሓሳብ ንባዕሉ ኣጽሊእኒ። ዮዲት እንታይ ኢኻ ኮይንካ እንዳበለት ምጥያቓ ግን ሕዚ እውን ኣየቋረጸትን፣ ቀጺላትሉ። ኣብረሀት ቀላል ሰብ ኣይኮነትን። ሄኒ ሄኒ እንዳበለት ሃንደበት ናባይ መጸት። ልክዕ ንዓይ ሪእኻ ምስ ተሓባእኻ እኮ እየ ደልየ ደልየ ረኺበካ። ከም መስመስታ ዘስንብድ ድምጻ ተጠቒማ ተዛረበት። ነዊሕን ረጒድ ሰውነታ ትበሪ መሊእዎ ጠጠው ኢላ እያ። ኣብ ገጻ ርብርብ ዘበለቶ ሻዶ ንጽልማ ደብዚዝዎ እምበር ኣየጥፍኦን። ቀጥ ኢላ ናባይ መጸት። ዝተረጋጋእኹ መሲለ፣ ከም ዘይረኣኽዋ ነበርኩ መሲለ፣ "ሄይ ኣብረሀት!" ኢለ ኢደይ ዘርጊሐላ። ብጠንካራ ኢዳ ኣነቓነቐትኒ። ጥንካሬኣ ሕዚ እውን ከምኡ ኢሉ እዩ ዘሎ። ቀደም እውን ከምዚ እያ ነይራ። ኣብረሀት ናይ ክፍልና ሞኒተር እያ ነይራ። ሻምናይ ክፍሊ ምስ በጻሕና፣ ንእስነት ኩላትና ጀማሚሩና ነበረ። ኣብ ሓንቲ ዝተረገመት መዓልቲ ናይ ፍቕሪ ደብዳበ ጽሒፈ። ነብረሀት ዘይኮነስ ንኣልጋነሽ። ብፍቕርኺ ዓቢደ ግዛዕ ምንዛዕ ዝብል ጽሒፈ። ብጦር ተወግአ ልቢ ዘለዎ፣ ብህንዲ ኣክተር ፖስት ካርድ ዝተጸባበቐ። ኣልጋነሽ ጎኒ ኣብረሀት እያ ከፍ ትብል ነይራ። ኣልጋነሽ ንዕረፍቲ ሰዓት ምስ ወጸት ኣብ ደፍተራ ውሽጢ ኣእትየላ። ብጽባሒቱ መልሲ እቲ ደብዳበ በጽሐኒ። እቲ ምላሻ ድማ እሺ እዩ ነይሩ። ለማዓንቲ ካብ ክፍሊ ምስ ወጻና ኣብ መዕጸፊ ተጸበየኒ ዝብል ጽሑፍ ኣብ ቦርሳይ ረኺበ። ብጣዕሚ ተገሪመን ተሓጒሰን። ናብቲ ናይ ቆጸራ ቦታ ምስ በጻሕኩ ግን መን ተትጸንሐኒ ጽቡቕ እዩ? ኣብረሀት። ኩላትና ንፈርሓ ናይ ክፍልና ሞኒተር። እናሰሓቐት ቀሪባትኒ። ኣብ ቦርሳኣ ዘእተኽዎ ደብዳበ ከም ዝበጽሓ ተዛረበትኒ። ብጌጋ ናብ ናታ ቦርሳ እየ ኣእትየዮ ነይረ። ከርድኣ ምስ በልኩ ኮርያ እቲ ደብዳበ ንዳይሬክተር ሂባ ብጎማ ከም ተውቅዐኒ እናፈራርሐት ጎቲታ ከንፈረይ ሰዓመትኒ። ቀጻሊ መዓልቲ ከም ዝሰዓመትኒ ከም ትዛረብ እናፈራርሐት ደጊማ ስዒማትኒ። ብድሕሪ እዚ ደኣ እንታይ ዘይተገበረ ኣሎ? ዝተሰበርኩ ንሳ ብዝደርበየትለይ እምኒ እዩ። ከንፈረይ ተደምዩ ንሳ ስለ ዝነኸሰትኒ እዩ። በቃ ብሰንኪ ኣብረሀት መከራይ በሊዐ። ኣየ ኣብረሀት፣ ሕዚ እውን ኣብ ቅድመይ ጠጠው ኢላ እያ ዘላ። ሄኒ፣ ኣይትረጉድን ዲኻኸ? ሆ ኢላትኒ እንዳሰሓቐት። ከፍ በሊ ኢለያ ኣፈይ ከም ዘምጸለይ። ድሕሪ ክንደይ ግዘ ተራኺብናማ ብቐሊሉ ኣይንፈላለን። ክንደይ ታሪክ ዝሰራሕና ሰባት እኮ ኢና ኢላ ዘረባኣ ክትቅጽል ምስ በለት ፍጥን ኢለ ተፋለጥያ ኣፍቃሪተይ እያ ዮዲት ትበሃል ኢለ ምስ ኣፋለጥኩዋ ኣብረሀት ተገሪማ። እንታይ እየ ዝርኢ ዘለኹ ብዝብል ኣጣምታ ጠሚታትኒ። ናብዚ ካብ ትመጺ ጸኒሕኺ ክትብል ዮዲት ጠየቐታ። ብዙሕ ኣይገበርኩን፣ ሓደ ክልተ ዓመት ይኾነኒ እዩ። ምስ ሃኒ ኣበይ ኢኹም ትፋለጡ? ዮዲት ናባይ እናረኣየት ጠየቐታ። ረሃጽ ረሃጽ ኢሉኒ። ዝኣትወሉ ቦታ ጠፍኣኒ። ምስ ሄኖክ ብዙሕ ዓመታት ኢና ንፋለጥ ኢላ ኣብርሀት ፍሽኽ በለት። መተዓብይቲ ዲኹም? በለት ናተይ። ኣብርሀት ትቕብል ኣቢላ። መተዓብይቲ ጥራሕ? መተዓብይቲ እውን እባ። ናይ መጀመርታ ኣፍቃሪየይ እዩ። ንሱ እዩ ጓል ገይሩኒ በለት ኣብርሀት ብዘይ ሕፍረት። ዮዲት ርእሳ ብእምኒ ከም ዝተወቕዐት ርእሳ ሒዛ ንዓይ ንንውሕ ዝበለ ሰከንድታት ረኣየትኒ እሞ ተሲኣ ብንዴት ከደት። ኣብርሀት ሕዚ እውን ኣይተቐየረትን። ሻምናይ ክፍሊ እናተፈተና ካብ ኣብርሀት ናይ ግዴታ ፍቕሪ ከም ዘምልጥ ተስፋ ገይረ ነይረ። ቀጢን ሰውነተይ ብናይ ኣብርሀት ቁጥዐን ምፍጣጥን ዝገደደ ቀጢኑ ንስድራይ ኣጨኒቐ ነይረ። ግና ንማንም ተዛሪበ ኣይፈልጥን። ናይ ኣብርሀት ምሽጥር ኣይዝረብን። ኣብርሀት ከም ካልኦት ኣጓላት ምብሕጫር፣ ምንኻስ ዝበሃሉ ነገራት ኣብ ኣብርሀት የለን። ብኻልሾ ምስ ከለሸትካ እዩ ፍቕራ ዝረኣያ። ብግንባራ ግንባረይ ኣፍሪሳ፣ ንገዛይ ግንባረይ ኣሕቢጣ ትሰደኒ መዓልቲ ብዙሕ እዩ ነይሩ። ሻምናይ ክፍሊ ጀነራል ምስ ተፈተና ካብ ኣብርሀት ዝገላገል መሲሉኒ ነይሩ። ታሽዓይ ክፍሊ ምስ ጀመርና ግና ምግጋየ ተረዲኡኒ። ኣብርሀት ተመዝገብኩሉ ቤት ትምህርቲ ኣጻርያ፣ ንሳ እውን ኣብቲ ቤት ትምህርቲ ተመዝጊባ ጸኒሓትኒ። ኣካላተይ እንዳጎርመሰ፣ ሰውነተይ እናጠንከረ ተመጸ ዋላ ንኣብርሀት ዝቋቆመሉ ምኽንያት ኣይነበረንን። ዮዲት ገዲፋትና እያ ኸይዳ። ኣብቲ መዓልቲ ሓደ ክልተ እናበልና ምስ ኣብርሀት ምዝንጋዕና ቀጸልና። ብስኻር ውሽጢ ተኾነ ዋላ ኣብርሀት ሓደ ሓደ ቁም ነገራት ምዝራብ ጀሚራ ነይራ። ኣብ ሻምናይ ክፍሊ መወዳእታ ዝነበረና ርክብ ከመይ ጽቡቕ ምንባሩ ክትዛረበኒ ደልያ። ኣነ ግና ኣየስተውዓልኩላን። ኣብ ታሽዓይ ክፍሊ ንምንታይ ትምህርቲ ከም ዘቋረጸት ክትዛረበኒ ኣቂዳ ነይራ። ኣብዚ ግዘ መስተ ኣብዚሐ ስለ ዝነበርኩ ግዲ ሃበንን፣ ኣየዳመጽኩዋን። ምሸት ሰኺረ ንገዛይ ምስ ተመለስኩ ዮዲት ኣብ ገዛ ኣይነበረትን። ተጸብየያ ኣይመጸትን። ደዊለላ ስልካ ኣይተልዕልን። በዚ ኩነታት ወርሒ ክልተ ወርሒ እናበለ ምስ ዮዲት ዝነበረና ፍቕሪ ናላሕለሐ መጸ። ኣብርሀት ኣይትደውልለይ ኣይትርከብኒ እንተበልክዋ ዋላ እሺ ኢላ ትቕበለኒ ዓይነት ጓል ኣይነበረትን። በብግዚኡ እናደወለት ንኽንራኸብ ተግድደኒ። ሓደ መዓልቲ ግና ናብ ገዝኣ ጸዊዓ ታሽዓይ ክፍሊ ተላ ንምንታይ ትምህርቲ ከም ዘቋረጸት ተዛሪባትኒ። ጠኒሳ እያ ነይራ። እቲ ጥንሲ ድማ ናተይ ወደይ እዩ ነይሩ። ክኣምና ኣይደለኹን። ንሳ ግና ብኹሎም መላእኽቲ ሹም ናመሓለት እቲ ቆልዓ ናተይ ስለ ምዃኑ ተዛረበትኒ። ብዝገርም ኣጋጣሚ ኣብ ሰሙኑ ወደይ ኣራኸበትኒ። ብመስታወት መልክዐይ ዝረኣኹ እዩ መሲሉኒ። ዓብዩ ቆልዓ ኣብጺሐየ። ካብዛ ተባኣሲት፣ ካብዛ ሓያል ኣብርሀት እንታይ ፈለጥክዎ? ወደይ ኣብዚ ኣብ ኣሜሪካ ይነብር ነይሩ ለካ። ንወደይ ተፋሊጠዮ። ቀስ ብቐስ ምስ ኣብርሀት ዝነበረኒ ናይ ፍቕሪ ርክብ ክሕደስ ጀመረ። ኣብዚ ግዘ ሓድሽ ነገር ተፈጠረ። ዮዲት ዝሰረሐቶ ጥፍኣት ኣሚና ኣብ እግረይ ወዲቓ ይቕሬታ ክትልምነኒ ጀመረት። ብመሓዙታን ብቤተሰብን ተልምነኒ ጀመረት። ምስ ኣብርሀት ዘጣመረኒ ውላድ ስለ ዘለና እዩ። ውላድና ሕዚ ወዲ 15 ዓመት ኮይንዎ እዩ። ኣብርሀት የፍቅረካ እየ ተበለትኒ ዋላ፣ ኣነ ግና ክሳብ ሕዚ ይፈርሓ እየ። ልበይ ዘሎ ምስ ዮዲት እዩ፣ ወደይ ዘሎ ድማ ምስ ኣብርሀት እዩ። ንመን ክመርጽ? ናይ ማጊ ሚድያ ተኸታተልቲ፣ መፍትሒ ካባኹም ይደሊ እየ። ነብርሀት ምስ ሓይላ፣ ምስኣ ተነበርኩ ፍቕሪ የብለይን። ዮዲት ድማ ኣባይ ዝፈጸመቶ በደል ክሳብ ሕዚ ውሽጠይ ጎዲእዎ እዩ። ዋላ እኳ ንዮዲት እንተፍቀርኩዋ፣ ምስ ኣብርሃት ዘለኒ ናይ ውላድ ርክብ ተፈሊጣ ግን እንታይ ከም ትብል ኣይፈልጥን። በጃኹም ሓሳብ ርእይቶኹም ኣብ ናይ ኮመንት መጽሓፊ ቦታ ግደፉለይ።